ቤተሰብስ ሓሊፍና ጠሊፍና ክነውድቆ ንሙክር እሞ ኣዶ ትትንገብርና ውነና ትትምለስ በተለይ ጓል ኮይና ንጓል ኣብ ጎና ኮይና ሞራል ክትሕግዛ ኣጆኹ ክትብል ሰላም ሰላም ቤተሰብ ከመይ እኒኢኹም? ኣነ ሰላም እኒኢኹ እግዚኣብሔር ኣምላኽ ይመስገን። ከምቲ ኣነ ሰላም ዘለኹዎ ሰላም ክትኮኑለይ ናይ ልባዊ ትምኒተይን ተስፋይን እዩ። ክቡራት ተኸታተልተይ እምበኣርከስ ከም ናይ መእተዊ ዝብሎ ኩሉ ግዜ ብላይክ ብሸር እናገበርኩም ምትባዕኹም ኣይፈለየኒ። መሃር ዘበለ ርእይቶኹም ድማ ኣብ ኮመንቲ ግደፉለይ ይብለኩም ኣነ ሓፍትኹም እምበኣርከስ ናይ ሎማዓንቲ ትሕዝቶና ድማ ብዛዕባ ናይ ሳምርና ናይ ዓወት እዩ። ከምቲ ዝፍለጥ ሎሚ ቆነ ድማ ብጣዕሚ መሻቀሊ ናይ ዓወትን ናይ ሳምርን ምፍልላይ ማለተይ እንተይፈለጦ ንሱ ለበይ ከም ዝኸደት ኢሉ ነጊርና ነይሩ ኣውቹ ማለት እዩ። ንሳ ድማ ህዚ ብጣዕሚ ብዝገርም ብዝሕዝን ኩነታት መልሲ ሂባላ። እቲ መልሲ ድማ እተይሓሰበቶ ሃንደበት ብጣዕሚ ኣበይ ከም ዘላ እንታይ ከም ትገብርላ እንተይፈለጠት ከም ዝኸደት ክስካብ ኣነ መን እየ ምባል ብቻ ከም ዝተርፈል ኢላ ብጣዕሚ ጥዕብዕ ኢላ ላተናገረት እያ ማለት እዩ። ክቡራት ተኸታተልተይ ብጣዕሚ ትዝገርመካ ነገር ኣብ ሂወት ኩሉ ነገር የጋጥም እዩ። ዙረ ግን ሳምርዬ ኣጆኺ ኩሉ ፈተና ልሎ እዩ። እቲ ፈተና ድማ ብትዕግስቲ ሓሊፍካ ሓዳር ድማ ኩሉ ነገር ፀርካ ላተኸኣልካ እዩ ማለት እዩ። ምክንያቱ እስኺ ለባሚኺ ልኸምዚያት ነገር ንሕና ኣይንሓስበኪ ነርና ከምዚታት ነገር ብንእሽተን ነገር ትኹሪ ወይ ከዓ ብንእሽተን ነገር ካብዓውቺ ክትደሃሊ ከምዚ ዓይነት ነገር ካባኺ ኣይንፅበዮ ነርና። ሂወትኪ ባዕልኺ መሪሕኺ ናሰብተይ ሰማዕኺ ጎበዝ ኮንኪ ጠንካራ ኮንኪ ንዓና ኣብ ደገ ዘለና እውን ብጣዕሚ ተስፋ ትብልና ልባም ሓፍትና ብንእሽተንኪ ዓባይ ሰብ ኢልና ነትሕዘክን ሓስበክን ኢኺ እና ዘይጋገ ሰብ ድማ የለን ካብ ጌግኡ ዘይመሃር ሰብ እውን የለን እና እንዴ ብእውነት ብጣዕሚ ኣሕዚናትኒ ማለት እዩ። ምክንያቱ ንባዕላ ጌራ እያ ኣትይዋ ዘሎ ኣነ እንታይ እየ ዝገብር ዘለኹ ኣነ ምንታይ ቦታ እየ ዘለኹ እንታይ ክገብር ከ እየ ኣዲስ ኣበባ ከይደ በቃ ብጣዕሚ ንባዕላ ሕቶ ኮይኑዋ እዩ ዘሎ እና ኣለኹ ኢላ ከም ዝተናገረት ከም ዝሰማዕኹም ወይ ኣብ ኣዲስ ኣበባ እኒአኹ ምስ ሓፍተይ ምስታ ትፈልጣ ሓፍተይ እና መፂኻ ከም ትወስደኒ እና ዝኩሉ ነገር ላብ ሚድያ ክወፅም ኣይነበረን ከዓ ኣይትሕዘልካን ሓቅኻ ክንዲ በዓልቲ ቤትካ ዝኣክል ኣብ ገዛ ምስኢንካኒ ምስ ቤተሰብ ስኢንካኒ ተጨናኒቕካ ስለላብ ሚድያ ዝወፃኻ ምንም ክሕዘልካ ኣይክእልን እና ምሳኻም ክፈላለ ኣይደልን ሓንቲ መዓልቲ ካማን ኣነስ ብዙሕ ሂወት ኢኻ ካፊልካለይ ክስካብ ናብ ሂወት መስዋእቲ ከም ዝኻፈለላ ኩሉ ግዜ ከዓ ብዛዕባ ዓውቺ ትናገረና ዓውቺ ክተልዕል ተላ ብጣዕሚ ሳምሪ እዙቲ ትሕቲ ብክያት እዩ ዝመፃ ብሓቂ ማለት እዩ። ኣብኡ ቅፅል ቢላ ድማ ኣብ ሂወት ሰብ ዘይምልከተክን ደቂ ኣንስትዮ ኣብ ሂወት ሰባት ክትኣትዋ ኣይብልክንን ናይ ባዕልኽን ናብራ ክትመርሓ ኣለክን ሕማቕ ይፀብቕ ናይ ባዕልኽን ሂወት ክተመቻችያ እኒአክን ልሰብ ሓሊክን ክተውድቓ ኣይትሞክራ ላበለት እያ። ብጣዕሚ እቲ ዝገርመካ ነገር ድማ ሓቂ እያ ሳምሪ ብልኾነ ይኹን ነገር ብሕልፊ ደቂ ኣንስትዮ ላበለት እያ ማለት እዩ እና እቲ ልበፅሓ ጉዳይ ይኹን የናገር ኣሎ እና ዝሮ ግን ኣሕዋተይ ማዕረይ ኣብ ናይ ባዕልትና ጉዳይ ኣብ ናይ ባዕልትና ነገር እምበር ኣብ ናማትና ክንኣቲ ከም ዘይብልና ከምዚ ጨዋታ ምንም ችግር የብሉ ኣብ ጥልቕ ልበለ ኣብ ሓዳር ኣብ ልኾነ በቃዊ ልኾነ ፅቡቕ ፍቕሪ ተሪኢኻ ገለ ግን ኣብ መንጎ ሰብ ዘይምእታው ላበለት እያ ልትይበለት ይበለ ማለት እዩ። ዙሮ ብሰላም ይራኸበኩም ክትመፅእ ተስፋ ይገብር ላበለት እያ። ከይዶም ክኸዳ ይኽእል እዩ ግን ዝሒላ ክፀንሕ እኒአዋ እና ሳምርዬ ንስኺ ብገፅ ተቓቢልኪ ንስኺ ኣብቲ ዘለኽዮ ኮይንኪ ሂወትኪ ኣነ እንታይ እየ ዝገብር ዘለኹ ኣነ እንታይ ዓይነት ጎደለ ስለለኒ እየ ከምዚ ገይረ ከዓ መፂአ እኒአኹ ኢልኪ
ንባዕልኺ ሩፍታ ወሲድኪ ምስ ባዕልኺ ተነጋጊርኪ ዚሒልኪ ክትፀንሕዮ ተስፋ ንገብር ማለት እዩ። ምክንያቱ ምስ ሂወትኪ ተነጋጊርኪ ተፀኒሕኪ ንሱ ኣብ ዝመፆ ሰዓት ድማ ብዙሕ ክትጨቃጨቅዮ ኣይትኽእልን። እቲ ነገር እቲ ጓህርታት ተጣፋፊኡ ተፀኒሑ ፅቡቅ ክኾነልኪ ይኾን እዩ። እቲ ዝሓለፈ ክተስታውስ የብልክን ከዓ ብዙሕ ኣብ መንጎና ብዙሓት ፍልልያት ነይሮም እዮም እና ዝነገር እዚ ከዓ ከም ዘየውፅኦ እያ ትናገር ዘላ ማለት እዩ። ኩሉ ኣየውፅአን ዓወት ነገራት እዙይ ኣብ መንጎና እንታይ ዓይነት ፍልሊ እዩ ነይሩ ወይ እንታይ ዓይነት ነገር ይፍፀም ነይሩ ከመይ ዓይነት ከነርና ብዝብል ኩሉ ነገርስ እሱ ከም ዘየውፅኦ እያ ትናገር ዘላ። ምክንያቱ ብዙሕ ነገር ኣብ ውሽጥና ከም ዝሓባእና ናይ ጉጅኻ ነገር ልደጊ ከም ዘይወፅእ ከዓ ኣነ ኩሉ ነገር መስረጃ ገይረ ዝሓዝክዎ ነገርም ኣለኒ እዩ። ብልኾነ ግን ኣነ ክፈላለየ ዘይኮንኩ እዚ ውሳነ እዚ ወሲነ ኣነ ግን እንታይ ከገብር እየ ከይደ ላበ እየ ከይደ በቃ ድሕሪ ግዜ ድሕሪ ሰዓታት እዩ ተረዲኡኒ ኣበይ ቦታ ከም ዘለኹ እምበር ምንም ክቆፃፀረኒ ኣይክእልን። እቲ ዘለኹ ቦታ ተነግረኩም ብጣዕሚ ኣብ ከመይ ኩነታት ከም ዘለኹ ክተትነግረኩም ነይረ ተኸታተልቲ ከይተሻቐሉ ኢለ እምበር ብጣዕሚ እዩ ዘሕዝን ብጣዕሚ እዩ ዘናድድ እና ዓውቾ ላበለት እያ ደጋጊማ ማለት እዩ። ማለተይ በዓልቲ ገዝኡ ጠፊኡ ኢሉ ስለ ከምዚ ዝገበረ ክሕዘሉ ኣይክእልን። ኮታ ድማ ብዙሕ ነገር ኣሎ እዩ ዘይወፀ ነገር ላበለት እያ ኣፍቱ ደቂ ኣንስትዮ ደጊመ ክብለክን ወይ ከዓ ተኣሽሙ ዝፈቱ ድማ ያው ከምዚያት ነገር ዘይምእታው ኣብ ሰብ ሓዳር ወይ ዝኾነ ነገር ክንኣቱ ከም ዘይብልና እያ ብጣዕሚ ተናዲዳ ካብ ውሽጣ ላተናገረት ካብ ሕርቀት ዝተልዓሎ ማለት እዩ። ብልኾነ ሳምሪ እና ዓውቹ ፍቅሪ፣ ሰላም፣ ስኒት፣ ራህዋ ኩሉ ነገር እንምነየልኩም ማለት እዩ። ተመሊስኩም ናብ ነበሮ ሂወትኩም ተመሊስኩም ክንሪአኩም ድማ ተስፋ ንገብር ምክንያቱ ምንም ትርፊ የብሉን ከምዚ ማለተይ ዋላ ድራማ ዓይነት እዩ ዋላ ገለ ገለ ስርሑ ምንም ትርጉም የብሉን። ናብ ሓዳርኩም ተመሊስኩም ከምዚ ናይ መጀመርያ እናሰሓቅኩም እናተጫወትኩም ክትመፁና ተስፋ ንገብር። ሳምርዬ ድማ ኣጆኺ ኣይትተሓለሊ እጆኺ ከዓ ኣይትናደዲ ኣይትባሻጠይ ማለት እዩ። ተረጋጊዕኺ ክትፀንሒ ተስፋ ይገብር። ዓውቹ ድማ ከይድካ ክተምፅኣ ናይ ፅባሕ እንታይ ሽሙ ተስፋ ንገብር ማለት እዩ። ዝሮ ዝሮ ተተመቻትኩም ሸር ሳብስክራይብ ላይክ ናገበርኩም ምትዋዕኩም ኣይፈለየኒ ጡጥዑሙ ስሰናይ ንዓኹም ሰላም ንኩሉ ወዲ ሰብ ይመቸኹም።